سينما سمرة كابيزي رابيزي حيلنا للنور فلتت حقوز دستا سحاب سنيت رفتا نفسد النهار سينما سمرة سلام زغبركم تخاتلتي سينما سمرة نوعلو كال اي مدرخ تور د فرانس درسس تحستو حيزلكم قريب لخو نمكتتالكم بخبري عدم وزاتا سبورت فيلم تمال بقدامي مدرخ زفلمه تور د فرانس لوم سنبت حموشت حمله بكال اي مدرخ قصيلو ابزغليت مدرخ دما تقادمتي كاب تاراغونا تبغيسوم اب كتما بارسلونا تزازم يتون سانشومون تنت بحموشت كيلومتر زرحقات وردر نمكياديوم كاب مبغسي حنصاز نقيلوم اب قداميت مدرخ مسغانتو بمخان اخلي العوت زدفه دنماركاوي يوناس فينغيغارد ابزا مدرخ بيج اماليا لبيسو تبغيسلوم قطليا ماليا بيغان برنال ماليا انبس عقب تاداي بوغاچا سعدا ماليا بولص من سيدما بسبانياوي خوان ايسو تلبيسن ابزور الدر تصميدوم كابزلو تقادمتي بيج اماليا نزبزح معالتات استخدنا تاداي بوغاچا ب54 معالتات يوم يوناس فينغيغارد 29 جولان الا فيليب 18 معالتات تخدينوم من وردرما كايدوم ابناي زعمت وردر 11 ني هاغوروم ناي صرغا زوري شامبيون زدفو تقادمتي تساتفتي ناي زوردر كوينوم اللو نساتوم دما شامبيون كولومبيا ايغان برنال شامبيون دنمارك ماغناس كورت شامبيون نيوزيلاند جورج بنت شامبيون مكسيكو إيساق ديل تورو شامبيون فرنسا روماين غريغور شامبيون عباي بريطانيا فريد رايت شامبيون تشيك ريبابليك ماتياس باجيك شامبيون جيرمان فيليكس انجلهارد شامبيون كازاخستان نيكولاس فينوكروفن شامبيون نروي اندرس اسكارت سينيوم ابزع عمد كابس تخيدو 107 ناي وورلد تور ودرات اتو 105 بعوت ناي وورلد تور كلابات زخونو تقادمتي تزازيمن اب ناي زعمت وردر زبزحو عوتات حيزو نابزور الدر اتيو زركب تاداي بوغاچا ب10 3 عوتات يوم يوناس فينغيغارد 10 3 إيساق ديل تورو شومونت ريميكو ايفانوبل بول تكساسن دما بشوعات عوتات يختسلوم نزا كاليت مدرخ بعوت كزازما لعول تسبيس تقبرلو سلوفيناوي تاداي بوغاچا يوم ني بوغاچا تختلوم دما ماتيو فاندر بول يوناس فينغيغارد توم بيت كوك ريميكو ايفانوبل بول تكساس بقدم تختل عوتات نايزا مدرخ كوخانو قدما قمت استوهبهم تقادمتيوم نحرق 3 كيلومتر مجمار وردر عباي جوجله بستفتر اسكاتو جرمناوي ابال جايكو الاولى فيليكس انجل هارتن هولنداوي ابال بيكنيك فرانك فاندن بروكن كاب عباي جوجله مليقوم صنيحو ابال كاجارورال اليكس مولينار تصنبيروم اب 7 كيلومتر بينيام غرماي زركبوم شومونت تقادمتي ناي مودا حدقا قاطيموم دحت 9 كيلومتر قداميت غوجله نعباي غوجله ني 10 شوعه كاليت ناي غزيغا غانصيفاتلا اب 10 كيلومتر اقديمو مودقتي اقاطيمو زنبره بينيام غرماي مسلسته رؤسو ناب عباي غوجله تحويسوم اب 22 كيلومتر قداميت غوجله نفرنساوي بابتيس بيستروفر ناي 30 كاليت نعباي غوجله دما ناي 1 دقيق ناي غزيغا غانصيفاتلا اب 9 كيلومتر بابتيس بيستروفر نعباي غوجله ابستصبيلو ابال ان اس ان بينيام غرماي بشكلتا قيروم ابال بحرين فيكتوريا سلوفيناوي ماتيج مهوريك ببكل 250 ناي جراند تور ناي مدرخ وردرو زكايد زلو قديم تقادمايوم ابزخليت مدرخ كلته نطبس تحزلن قصبتاوي وردر كتحزيوم تقداميتي اب 85 كيلومتر اتكايد نقداموت 3 تقادمتي بقدم تختل 25 16 توهب كتكونن كلا تخاليت دما امزازمي نقداماي 30 نخالاي 25 نسالساي دما 22 نطبي التوهب وردريام سلسته تقادمتي اب قدميت بمهلاوم جن اب عباي غوجله زركبو كم بينيام غرماي زامسلو سبرينترات اب تناي مونغو تلوق صبتاوي وردر نراب عيترتا نمحازيوم كقالسوم اب 85 كيلومتر نزنبرت ناي مونغو قصبتا وردر كبابالات قداماي غوجله هولنداوي اليكس مولينار قداماي اتيو 25 نطب وسيدوم فيليكس انجل هارت ب 20 نطب كالاي هولنداوي مارك فاندن بروك دما سالسايتر تابو محز 16 نطب وسيدوم عباي غوجله دحيرا ابز مسمر ابز بصحتلو ايرتراوي بينيام غرماي نعباي غوجله سعيرو راب عيتر تابو محز 14 نطب وسيدوم دنماركاوي مادس بيدرسن 12 بلجيماوي ياسبر فيليبسون 10 فرنساوي أنتوني تورغيست 9 بلجيماوي تيم ميرلر دما 8 نطب وسيدوم
ኣብ 88 ኪሎሜትር ኣሞንጎ ቀዳሚትን ዓባይ ጉጅለን ዝነበረ ናይ ግዜ ጋግ ናይ ደቂቕን 35 ካሊትን ተዓቂኑ ኣብዚ ህሞት ዓባይ ጉጅለ ብኣባል ዩናይትድ አረቢያን ኤምሬትስ ቤልጅማዊ ፍሎሪያን ቨርመርች ክትቅለስ ጀሚራ ብማልያ ሬድቡል ቦራ ኣብ ዝውድድር ኣምስታፍ ዝርከብ ቤልጅማዊ ሬሜኮ ኤቨኖፐል ነዛ መድረኽ ምዝዕወተላ መበል 75 ናይ ፕሮፌሽናል ዓወቱ ክጓናፀፍ እዩ ኣብ 90 ኪሎሜትር ኣብ ኣሎቶ ኢንተርማርሼ ቤልጅማዊ ኣርናው ደሊ ካብ ዓባይ ጉጅለ ተሪፉ ኣብ 94.2 ኪሎሜትር ኣብ ዝነበረት ናይ ክልተ ካታጎሪ ዓቐን ዝነበራ ናይ ዓቐብ ቅጽበታዊ ውድድር ኣሌክስ ሞሊናር ቀዳማይ ኣትዩ 5 ነጥቢ ወሲዱ ፌሊክስ ኤንገልሃርት 3 ፍራንክ ቫንደንብሮክ ድማ 2 ነጥቢ ወሲዱ ካብ ዓባይ ጉጅለ ብሪጣንያዊ ጆሹዋ ታርሊንግ ተሪፋ ንዝነበረት 1 ነጥቢ ኣኪብዋ ኣብ ድሕሪት ብዩናይትድ አረቢያን ኤምሬትስ ተቕልስ ዝነበረት ዓባይ ጉጅለ ንሓደ ካብ ኣባላት ቀዳሚት ጉጅለ ሆላንዳዊ ፍራንክ ቫንደንብሮክ ምስ ሓዊሳቶ ቁጽሪ ኣብ መጥቃዕቲ ዝነበሩ ተቐዳደምቲ ድማ ናብ 2 ወሪዱ ኣብ 108 ኪሎሜትር ሜክሲካዊ ኢሳቅ ዴል ቶሮ ብሽክለታ ኣባላሽዩ ካብ ዓባይ ጉጅለ ተሪፉ እዚ ሜክሲካዊ ንፈለማ ግዚኡ ኣብ ቱር ደ ፍራንስ ኣምስታፍ ይርከብ ኣሎ ዴል ቶሮ ኣይጸንሐን ድሕሪ 3 ኪሎሜትር ናብ ዓባይ ጉጅለ ተመሊሱ ኣብ 118 ኪሎሜትር ኣሞንጎ ቀዳሚትን ዓባይ ጉጅለን ዝነበረ ናይ ግዜ ጋግ ናብ 45 ካልኢታት ወሪዱ ኣብ 137 ኪሎሜትር ኣብ መጥቃዕቲ ዝወዓለት ጉጅለ ኣብ ትሕቲ ሙሉእ ምቁጽጻር ዓባይ ጉጅለ ኣትያ ጽወታ ንኽዛዘም 28 ኪሎሜትር ምስ ተረፎ ተቐዳደምቲ 1.6 ኪሎሜትር ንዝንውሓታ ዓቐብ ኣብ ዝሓዝሉ ኣሜሪካዊ ብራንዶን ማክናልቲ ንፖጋቻ መሪሑ ኣብ ዓባይ ጉጅለ ምጉጽጓዝ ክፈጥር ጀሚሩ ብቁጽሪ ብርክት ዝበሉ ተቐዳደምቲ ድማ ኣብ ዘህሞት ግዳይ ምትራፍ ካብ ዓባይ ጉጅለ ኮይኖም ብምንቅስቓስ ፖጋቻን ብራንዶን ማክናልትን ዝሰግአ ዮናስ ቪንጌጋርድ ኣብ ሮታ ታደይ ፖጋቻ ኮፍ ክብል መሪጹ ኣብ 141 ኪሎሜትር ንዝነበረት ናይ 3 ካታጎሪ ዓቐብ ንዝነበራ ናይ ዓቐብ ቅጽበታዊ ውድድር ብራንዶን ማክናልቲ 2 ታደይ ፖጋቻ ድማ 1 ነጥቢ ኣኪቦምላ ጽወታ ንኽዛዘም ባልኔት ካምፓኒ ኢኒዮስ ፈረንሳዊ ኬቨን ቫኮሊን ካብ ዓባይ ጉጅለ ዘልሓጢሉ ጸኒሑ ኣባል ባሕሬን ኢጣልያዊ አንቶኒዮ ቲበሪ ስዒብዎ ጽወታ ንኽዛዘም 22 ኪሎሜትር ምስ ተረፎ ዓባይ ጉጅለ ምስ 4 ተቐዳደምቲ ተሪፋ ጽወታ ንኽዛዘም 20 ኪሎሜትር ምስ ተረፎ ፈረንሳዊ ኬቨን ቫኮሊን ናብ ዓባይ ጉጅለ ተመሊሱ ኣብ 153 ኪሎሜትር ንዝነበረት ናይ ዓቐብ ቅጽበታዊ ውድድር ብራንዶን ማክናልቲ 2 ማቲዮ ጆርጊንሰን ድማ 1 ነጥቢ ወሲዶም ኣሜሪካዊ ኣባል ዩናይትድ አረቢያን ኤምሬትስ ብራንዶን ማክናልቲ ንዓባይ ጉጅለ መሪሑ ናብ ናይ መወዳእታ 10 ኪሎሜትር ዝኣተወ ተቐዳዳማ እዩ ዴንማርካዊ ኣባል ኢልትሬክ ማድስ ፔደርሰን ሓደ ካብቶም ኣብ ዓባይ ጉጅለ ዘይነበሩ ተቐዳደምቲ እዩ ጽወታ ንኽዛዘም 5 ኪሎሜትር ምስ ተረፎ ኖርዌጃዊት ክለብ ኡኖ ኤክስፕሮ መሪሕነት ዓባይ ጉጅለ ተረኪባ ኣብ ናይ መወዳእታ ኪሎሜትር ኣብ ዝነበረት ዓቐብ ኣባል ደኬታሎን ቤልጅማዊ ቲየስ ቤኖት ንዓባይ ጉጅለ ሒዝዋ ደይቡ ኣብዚ ህሞት ሆላንዳዊ ማቲዩ ቫንደርፖል ካብ ዓባይ ጉጅለ ተሪፉ ድሕሪ ቲየስ ቤኖት ኣባል ዩናይትድ አረቢያን ኤምሬትስ ብሪጣንያዊ ኣዳም ያተስ መሪሕነት ዓባይ ጉጅለ ተረኪቡ ጽወታ ንኽዛዘም 2.4 ኪሎሜትር ምስ ተረፎ 12 ተቐዳደምቲ ኣብ ጉጅለ ፋቮራይት ተሪፎም ጽወታ ንኽዛዘም 1.5 ኪሎሜትር ምስ ተረፎ ኣባል ትሬክ ዴንማርካዊ ማቲያስ ኬልሞንስ ኣብ ጎልጎል ክሳብ 50 ኪሎሜትር ኣብ ሰዓት እናረገጸ መጥቃዕቲ ፈንዩ ሜክሲካዊ ኢሳቅ ዴል ቶሮ ንመጥቃዕቲ ኬልሞንስ ኣበርዒኑ ብሓያል ስካቶ ክረግጽ ጀሚሩ ፖጋቻ ነቲ ንፈለማ ግዚኡ ኣብ ዝውድድር ሳተፍ ዝነበረ ወዲ ጋንትኡ ኢሳቅ ዴል ቶሮ ናይ መድረኽ ዓወት ንኸመዝግብ ብድሕሪት ስካቶ ንኸይገበሮ ክሕልወሉ ጀሚሩ ንውህደት ዴል ቶሮን ፖጋቻን ከበርዕን ዝኽእል ተቐዳዳማይ ብዘይመንባሩ ዴል ቶሮ ዓወቱ ክኸውን ፍቓድ ንዝሃቦ ፖጋቻ እናመስገነ ንውድድሩ ብ3 ሰዓትን 4 ደቂቕን 48 ካልኢትን ብምዛም ቀዳማይ ኮይኑ ሕንጻጽ ረጊጹ ታደይ ፖጋቻ ካልኣይ ቤልጅማዊ ሬሜኮ ኤቨኖፐል ሳልሳይ ዴንማርካዊ ዮናስ ቪንጌጋርድ ድማ ራብዓይ ተረታሒዙ ኣባል ኤንኤስኤን ቢንያም ግርማይ ካብ ዕውት መድረኽ ኢሳቅ ዴል ቶሮ ብ13 ደቂቕን 56 ካልኢትን ድሒሩ መበል 157 ተረታሒዙ ሕንጻጽ ረጊጹ ኣብዛ መድረኽ ወዲ 22 ዓመትን 220 መዓልታትን ዝነበረ ኢሳቅ ዴል ቶሮ ናይ መድረኽ ዓወት ምምዝጋቡ ስዒቡ መበል 30 ናይ ፕሮፌሽናል ዓወቱ ጸንቢሉ ኢሳቅ ዴል ቶሮ ድሕሪ 21 መዓልታት እዩ ዳግማይ ናብ ጎደና ዓወት ተመሊሱ ኢሳቅ ዴል ቶሮ ኣብ ቱር ደ ፍራንስ ናይ መድረኽ ዓወት ከመዝግብ ዝበቕዐ ካልኣይ ሜክሲካዊ ኮይኑ ናይ መወዳእታ ሜክሲካዊ ኣብ ቱር ደ ፍራንስ ናይ መድረኽ ዓወት ኣመዝጊቡ ዝነበረ ራውል አልካላ ኣብ 1989 እዩ ብዘይካዚ ኢሳቅ ዴል ቶሮ መበል 12
ኣባል ዩናይትድ አረቢያን ኤሚሬትስ ኣብ ቱር ደ ፍራንስ ናይ መድረኽ ዓወት ከመዝግብ ዝበቕዐ ተቓዳማይ እዩ ኣብዛ መድረኽ ካልኣይ ተርታ ክሕዝ ዝኸኣለ ታደይ ፖጋቻ ኣብ ውድድሩ ካልኣይ ተርታ ሒዙ ጽወቱ ክውድእ ንመበል 32 ግዜ እዩ ዩናይትድ አረቢያን ኤሚሬትስ ድማ መበል 808 ዓወታት ጸንቢላ ኣብ ሓፈሻዊ ግዜ ዴንማርካዊ ዮናስ ቪንጌጋርድ ብ4 ሰዓትን 1 ደቂቕን 48 ካሊትን ኣብ ብጫ ማልያ ዝነበሮ መሪሕነት ዓቂቡ ኣብዛ መድረኽ ካልኣይ ተርታ ድሕሪ መሓዙ 6 ካሊታት ናይ ግዜ መቆሸሽ ዝረኸበ ታደይ ፖጋቻ ብ6 ካሊት ድሕሪ ካልኣይ 4 ካሊት ናይ ግዜ መቆሸሽ ዝረኸበ ሬሜኮ ኤቨኖፐል ብ15 ካሊት ድሕሪ ሳልሳይ ቀዳማይ ተርታ ድሕሪ መሓዙ 10 ካሊት ናይ ግዜ መቆሸሽ ዝረኸበ ሜክሲካዊ ኢሳቅ ዴልቶሮ ብ16 ካሊት ድሕሪ ራብዓይ እስጳኛዊ ኹዋን አይሶ ብ19 ካሊት ድሕሪ ሓምሻይ ፈረንሳዊ ፖል ሴክሳስ ብ42 ካሊት ድሕሪ ሻድሻይ ተርታ ሒዙሎ ቢንያም ግርማይ ብ17 ደቂቕን 6 ካሊትን ድሕሪ መበል 133 ተርታ ሒዙሎ ብነጥቢ ዕውት መድረኽ ሜክሲካዊ ኢሳቅ ዴልቶሮ ብ30 ነጥቢ መሪሕነት ቀጠልያ ማልያ ተረኪቡ ኣብ መጥቃዕቲ ውዒሉ ገለ ነጥብታት ዝኣከበ ሆላንዳዊ ኣባል ካጃ ሩራል ኣሌክስ ሞሊናር ብ25 ነጥቢ ካልኣይ ስሎቬንያዊ ታደይ ፖጋቻ ብተመሳሳሊ 25 ነጥቢ ሳልሳይ ሬሜኮ ኤቨኖፐል ብ22 ነጥቢ ራብዓይ ተርታ ክሕዝ እንከሎ ኣብ መንጎ ኣብ ዝነበረት ናይ መንጎ ቅፅበታዊ ውድድር ንዓባይ ጉጅለ ዝሰዓረ ቢንያም ግርማይ ድማ ብዝኣከበን 14 ነጥቢ መበል 10 ተርታ ሒዙሎ ኣባል ካጃ ሩራል ኣሌክስ ሞሊናር ብ5 ነጥቢ መሪሕነት ኣንበሳ ዓቐብ ተረኪቡ ኣሜሪካዊ ኣባል ዩናይትድ አረቢያን ኤሚሬትስ ብራንዶን ማክናልቲ ብ4 ነጥቢ ካልኣይ ጀርመናዊ ፍሌክስ ኤንግልሃርት ብ3 ነጥቢ ሳልሳይ ታደይ ፖጋቻ ብ1 ነጥቢ ሻድሻይ ተርታ ሒዙሎ ዕውት መድረኽ ኢሳቅ ዴልቶሮ መሪሕነት ብሉጽ መንእሰይ ካብ እስጳኛዊ ኹዋን አይሶ ተረኪቡ አይሶን ፖል ሴክሳስን ብመዓልቲ በሊጾም ካልኣይን ሳልሳይን ተርታ ሒዞም ይኽተልዎም ብጋንታ ኣብዛ መድረኽ ንኽልተ ተቐዳድምታ ምስ ቀዳሞት ክልተ ዘእተወት ዩናይትድ አረቢያን ኤሚሬትስ መሪሕነት ናይ ዝውድድር ተረኪባ ብሪጣንያዊት ኔት ካምፓኒ ኢኒዮስ ብ21 ካሊት ድሕራ ካልኢቲ ሬድቡል ቦራሃንስ ግሮ ድማ ብደቂቕን 20 ካሊትን ድሕራ ሳልሳይ ተርታ ሒዛላ ቱር ደ ፍራንስ ሶኒ 6 ሓምለ ብሳልሳይ መድረኹ ክቕጽል እዩ ኣብዛ መድረኽ ድማ ተቐዳድምቲ ብ95.9 ኪሎ ሜትር ዝርሕቐቱ ውድድር ከካይድ እዮም ባርከ ዝኸበርኩም ተኸታተልቲ ሲኔማ ሰመረ ናሎም ትሕዝቶይ ኣብዚ ዛዚመለኹ ብምክትታልኩም ኣዝየ መስግን ሰላም ሲኔማ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጎስ ደስታ ሰሓቕ ስኒት ሩፍታ ነፍሰን እናሃረ ሲኔማ ሰመረ ኣብ ሲኔማ ሰመረ